ኣብዚ ጉዳይ ናይ ሜሪ ሓፍትና ገለ ምስጢር ክህሉ ኣለዎ። ክቡራት ኣሕዋት፣ መጀመርታ መንግስቲ ሰማይ ዋርሳ ነዛ ሓፍትና፣ ከምኡ ድማ ጽንዓት ይሃቦም ነቶም ስድራ። ኣነ ብወገነይ ከምዚኦም ዓይነት ሰባት ከም ሜሪ ጽቡቅ ገይረ ስለ ዝፈልጦ እንታይ ይብል ዘለኹ፣ ገለ ነገር ክህሉ ኣለዎ ንሕና ዘይንፈልጦ። ንሳ ካብ ነብሳ ተበጊሳ ሓንቲ ከምኣ ትመስል ንፍዕቲ ጻዕራም ኣብ ነብሳ በቃ ሓልዮት ዘለዋ ሪኢኹማ፣ ኩሉ ሻዕ ፐርፌክት ስታይሊንግ፣ ፐርፌክት ክዳን፣ ስፖርቲቭ፣ ኣብ ፊትነስ ትውዕል፣ ነብሳ 0 ግራም ፌት ኣይነበሮን፣ ፐርፌክሽን ነይራ እዛ ጓል፣ ብጣዕሚ ጽብቕቲ ዕምባባ ትመስል። ሕጂ ከምዚ ዓይነት ሰብ ንነብሱ ማዕረ ዘኽብር ባዕሉ ማለት ከመይ ገይሩ ስኢሉ ነብሱ ይቀትል? ኣብ ሙሉእ ዓለም ትጓዓዝ ነይራ፣ ምስ ክንደይ ካልቸር ትራኸብ ነይራ፣ ማለት ንዓ ዝጠቅም ነገራት ትገብር ዝነበረት ሰብ እያ። ሕጂ ከምዚኦም ዓይነት ሰባት ከዓ ብጣዕሚ ዲስፕሊን ዘለዎም፣ ጌጋ ተገይሮም ወይ ንእሽተይ ኣንጻሮም ዝተፈጠረ ምስጢር ኣሎ ተኮይኑ ወይ ኣብ ኢድ ሕማቅ ሰባት ተኣትዩ ብጣዕሚ እዮም ዝርበሹ። ሕጂ ኣነ እንታይ ዘለኹ፣ ገለ ሰብ ክህሉ ኣለዎ ብድሕሪ ናታ ጌጋ ወይ ናታ ምስጢር ወይ ዝኾነ ነገር ናታ ሒዙ ዝነበረ። ሕጂ ሳ ፐርፌክሽኒስት ስለ ዝኾነት በቃ ሽመይ ክባላሾ ወይ ክጠፍእ ወይ ገለ ክኸውን እየ ኢላ ተሸጊራ ተረቢሻ እያ ነዚ ነገር ገይራቶ ክትኸውን ዘለዋ። ገለ ሰብ ብድሕሪት ኮይኑ ይደፋፍኣ ነይሩ፣ ይርብሻ ነይሩ፣ ማኒፑሌት ሓሪቐ እኮ ኣይኮንኩን ዮናስ ሓወይ፣ ተስፋ እየ ቆሪፀ። ቅድሚ ወርሒ እያ ጓለይ ክሕነቕ ኢላቶም። ትማሊ ምሸት ብ5 ተሓኒቓ ምስ በሉኒ፣ ጓል 10 ዓመት ጓለይ ነብሲ ቅትለት ትፍፅምሲ። ምስ ኣተወ ክፈርሑ እዮም እዞም ቦታ ንባዕሎም። ኣበይ ኬድካ ክትኸሶም? ኣበይ ኬድካ ክትኸስስ? ናብ ፖሊስ፣ ናብ ፖሊስ ተኸይድክስ ነዚኣ ንእሽተይ ምሳኽ ዘላ ሕድጉኻ እዮም ኢሎም። ንወላ ሕድጉዋ። ኣነ ኣደ ክኸውን ተኾይነ ክነግረካ ኣደ ሰለስተ እየ ክኸውን ድኽእል። ኣነ ኣደ ሓንቲ ክኸውን ኣይኽእልን እየ። ነዚኣ ከይሕድጉዋ ኢለ ነኽቴን ደቂ ኣይጭክነለን እየ። ክወስዱ ተኾይኖም ሰለስቲኦም ውሰዱ፣ ወላ ከምኡ ኢለ እዮም። ኣይንወስዳን ንዝያዳ ጽቡቕ እንዳ ክትዕብያ ደለኺ ኢሎምኒ። ንሳ ጽቡቕ እንድያ ትዓቢ ዘላ። ምሳይ ከላ ጓለይሲ ነፍሰይ ከጥፍእ እየ በለትኒ። እሶም እኮ ምስን ኣዋልድ ይፃወቱ። ሕጂ ነዘን ሲንግል ማም ሃማን ናብ ዝኾነ ግዜ ድግፍወን ይሕግዝወን፣ ሕማቅ እናሃለዋ ምስኦም ይኸዳ። ሽዑ ዳሕራይ እንታይ ገብሩ? በቃ እቲ ቆልዓ መንጢሎም ይወስድዎ። ሰለስተ ኣርባዕተ ምስ ኮነ፣ ክሓስብ ምስ ከኣለ፣ ክርዳእ ምስ ከኣለ፣ ናብቲ ናቶም ካምፕ ይእትዎ ማለት። ነቲ ኣቦ ጠቕላላ እዮም ዝጉሕፍዎ። ንስኺ ኣብ ሰብኣይኪ ሞይቱ መንግስቲ ሰማይ ዋርሶ፣ ኣብ ናትኪ ሃማን ዕድል ተፈጢሩሎም፣ ኣቦ የለን። ካልኦት ኣቦ ዘሎ ከዓ ነቲ ኣቦ ቀልጢፎም ዝኣልይዎ፣ በቃ ፅሉል እዩ፣ ናይ መስተ እዩ፣ ገለ ናብኡ ንዑ ይኣልይዎ። ሽዑ ነታ ሰበይቲ ምስኣ ቀሲሎም ይኸዱ፣ ዳሕራይ መንጢሎም እቲ ቆልዓ ሃማን ካብኣ እዮም ዝወስድዎ። ሕጂ እሶም እዮም እኮ ሽዑ መዓት ገንዘብ ዝረኽቡ። እቲ ቀለብ ናይ ኣቦ ናብኦም ይኣቱ፣ ኪንደርገል ናብኦም ይኣቱ፣ ናይ ገዛ ክራይ ገንዘብ ይመፆም፣ ነቲ ቆልዓ ናይ ምግቢ ገንዘብ ይመፆም፣ መዓት ቀረፅ ገንዘብ ናብዚ እዩ ዝኣቱ። ሕጂ እሶም ስኢሎም ኣይህቡኽን እዮም። ንፍዕቲ ኮይንኪ ሃማን ፅባሕ ስኢነ 5000 ኦይሮ ትኽፈሊ ስራሕ ትሒዝኪ ሃማን ኣይህቡኽን እዮም። ኩሉ ሻዕ እዚ ኣይጠቅምን እያ እናበሉ ነቲ ቆልዓ ኣብኡ ክሕዝዎ ክፍትኑ እዮም። እዚ ቀልጢፍ እንታይ ኣብርሃም ሓወይ፣ ኣነ ብዙሕ ክዳውንቲ፣ ብዙሕ ቴሌፎናት ገዚአለን ነይረ። እተን ክልተ፣ ሓንቲ ቴሌፎን ጓለይ ሂባትኒ ታብሌት። እቲ ክዳውንቲ ኣነ ዝገዝኣለን ወርሒ ወርሒ ከይድ ከለኹ ክዳውንቲ ይሕዘለን እየ ዝኸይድ። ክዳውንቲ መግቢ ሰሪሐ ክነግረካ። ፍርቂ ክዳውንቲ ዳርጋ ዘየለት ደቀይ ዝገዛእኩለን። ኣበሎ እቲ ክዳውንቲ ከይደ እቲ ሽራንኬ መዓረለኒ። ኣበሎ እቲ ከምዚ ክዳውንቲ ተበልክወን ደቀይ፣ ማማ wir wissen das nicht, bitte nicht drucken uns ኢሎናኒ። ሕጂ ኣብኡ ሰብ ድጸቕጠን ኣሎ። እንድሕር ኣነ ጸቒጠየን ከኣ ከም ድጸቕጠን ሰን ፈሊጠን ኣይትዛረብ ኢለናኒ። ሕጂ ምስ ደቅኺ ጽቡቅ መስመር ኣለኪ? እቶም ደቅኺ ምሳኺ ጽቡቅ እዮም ዝሰማምዑ? እተን ክልተ ኣብኡ ደቀይ ዶ? ዘለዋ? ሞር ምሳይ ይሰማዕ። ኣደይ ምስ በላየን። ሕጂ ንዐን ዝሕመን ዘሎ ኣዴና በቃ reiß uns, wir wollen mit meiner Mama noch mal leben እየን ዝብላ ዘለዋ ንሰን። ንሶም ኣብዮመን። ጓለይ መሕነቒኣ ምኽንያት ከኣ ንሱ እዩ ትማሊ። ነብሲ ቅትለት ድፍጽም ዝሓሰበት። ንሶም ከ ወላ ሓንቲ ዝውስኑሉ ነገር የብሎምን። ቤት ፍርዲ ዝውስን ኣብ ጀርመን። ንሶም እታ ናቶም ረብሓ ኢሎም ከም ትነግረኪ ዘለኹ፣ እቶም ቆልዑት ኣብኡ ክነብሩ እዮም ዝደልዩ፣ እስካብ 18 ኮኑ። ንስኺ ብሕጋዊ መገዲ ትገብሪ፣ ናብ ቤት ፍርዲ ትቐርቢ፣ ኣብ ቤት ፍርዲ ኣንትራክ ትእትዊ፣ ደቀይ ናባይ ክምለሱ። ሽዑ ኣብኡ ሃማን እቶም ቆልዑ ተዓብዮም ክንደይ ዕድመ እያ? ሓንቲ 10 ትብልሂ ክትሕተት ትኽእል እያ። 10 ኮይኑ ቆልዓ ክሕተት ይኽእል እዩ፣ ይስማዕ እዩ። ድምፁ ይስማዕ እዩ። ተረዲእኪ? እታ ሓደ እንድዒ ክንደይ እያ፣ እታ ሓንቲ ነገርክን፣ ግን 10 ኮይና ሓንቲ ቆልዓ ትሕተት እያ። ሓንቲ ከዓ ሕጂ 7 ክትገብር እያ። በቃ እዚኦም ክትሓቶም ትኽእል ኢኻ። ሕጂ ኣብ ቤት ፍርዲ ክሕተቱ እዮም እሶም። ሲ ክትብሊ ክእል ኢኻ፣ ኣብቲ ናትኪ ቤት ፍርዲ ኣነ ኣብርሃም ሲ፣ እቲ ቤት ፍርዲ ምስ መን ኺዶ እኳ እዩ ዘለካ ፀገም። Weißt du was? Ich hab niemand hier, niemand. Alle gibt dir die Rücken, Freundschaft, Familie oder ዓድኻ፣ ሓዋ፣ ist niemand mit dir, weißt du? ያ፣ ኣነ ሕጂ ብሰዓት እዚ ፓርቲ ተትገብር ተትድንስ፣ ኣነ ፈልጥ እያ። ታውዛንድ ሰባት ናብ ኣኪቦም ንዓይ ጊፍታት ገለ ምሰደዱለይ። ላኪን ኣብ ውድቀትካ ወላ ሓደ ሰብ እዩ ዘየለ ዝስዕበካ። እንተ ዓረፍ፣ ኣነ ኸዓ ንውድቀተይ ንባዕለይ ተፃዊረ ንእሽተይ ክንሰይ ክነግረካ፣ ያዓኒ 3 ዓመት ሙሉእ ኣብ ልበይ ጤረ ይኸይድ ነይረ። ትማሊ ግን ጓለይ ነብሳ ክትቐትል ብኻምሻኣ ገይራ ሕክምና ምስ ኣተወት 10 ዓመት። ኣነ ናይዚኣ ጓል ሆላንድ ዘላ እንዳኬኒ፣ ናይዚኣ ጓል ሆላንድ ዘላ ዝመተት ትዛረቡላ ነይርኩም ናታ እንዳኬኒ ሲ ጓልኪ ነብሳ ክትሕነቕ ነተጥፍእ ደልያ ጓል 10 ዓመት ክብሉ ከለዉ ሲ Warum soll ich leben dann? Hallo, es gibt keine hier, die Wahrheit, die Kinder, die ist kalt, sie ist kalt, sie braucht Mama, sie braucht eher Warmheit, sie braucht Sicherheit, sie braucht eher Mutter. ኣነ ነግረካ ሓንቲ ደኮ ክንዲ ትጨክን ትጨክን ኣብ ውላዳ ትጭክን እያ። ለዋህ እያ፣ ፈቃር እያ። ንዓይ ከይጉንታ እንታይ ይብሉኒ? ስኺ ሓላል ኢኺ፣ du bist so stark, du bist so unglaublich Menschen. እዚ ሽግር ከለኒ ክነግረካ፣ እዛ ቆልዓ ትምህርቲ ንግሆ ኣብፂሐ ኪንደርጋርተን ትምህርተይ ይኸይድ፣ ካብ ትምህርተይ ንገዛ መፅእ፣ ኣብ ገዛ ናይ ቢዝነስ ናይ ጨጉሪ ይሰርሕ፣ ይቁንን፣ ላዕልን ታሕትን ኤማረን bin ich alleine። ሕጂ ግን ሮቦት ትፈልጦ ዲኻ? በቃ ትንፋስ ዘይብላ ሬሳ ኮይነ። ሕጂ ከማን ኣብዚ መዛረቢየይ መብክየይ ክነግረካ፣ ልዕሊ ጓለይ ዝመፀኒ የለን። ልዕሊ ጓለይሲ 3 ዓመት 2 ዓመት ፀይረ እየ። እዚ ሜድያ እዩ። ልዕሊ ጓለይ ዝመፀኒ ስለ ዘየለ ፈታዊ ተሓጎስ፣ ፀላኢ ተሓጎስ ጉዳይ ኣይኮነን። Ist das mich, hat mich gebrochen። ልበይ ሰይርኒ፣ ልበይ ሓየር። ጓል 10 ዓመት ጓለይ ዒሕ ፍንጭሕ ኢለ ዝወለድኳ ክሕነቕ እየ ክትብለኒ ከላ ናይቲኣ ጓል እቲኣ እንዳሓመንሲ ተሓኒቓ ሕክምና ኣትያ ክበሃል ከለኹስ ist das normal? እሞ ጓል 10 ዓመት ሓግዙኒ ብጃኹም፣ ጠበቓ ትፈልጡ ተለኹም ንዓይ ኣብዚ ከባቢየይ ኣነ ሰብ ኣየድልየንን እዩ፣ በስ ጥራይ ሓግዙኒ። ናበይ ክኸይድ ጠበቓ፣ ኣበየናይ ናይ ፋሚሊ ከይደ ጓለይ ኣብዘን ክልተ ሰለስተ መዓልቲ ከማን ትሕነቕ ትኸውን እያ፣ ትፍፅሞ ትኸውን እያ። ሕጂ ከማን ካልኣይ ግዜ ich bin unsicher ክነግረካ ስጋብ ሕጂ ኣይኣመንኩን ዘለኹ። ካብ ቅድሚ ጓለይ ግን ኣብዚ ሜረት ትሕነቕ ኣምላኽ ንዓይ ውሰደኒ። ኖ ኖ፣ ስምዕኒ ክብርቲ ሓፍተይ፣ ሂዲ ፅቡቕ ዋላ ሓንቲ ኣነ ፎሎ ገይረኪ ኣለኹ እሞ ደሓን ብውሽጢ ክንራኸብ ኢና፣ ፅቡቅ ጌርና ክንዛረብ ኢና። ኣብዚ ታሕቲ ብዙሓት ይብሉ ኣለዉ ከማን እቲ ልክዕ Fachanwalt ከተምፅእ ኣለኪ፣ ናብ Familiengericht Antrag ትእትዊ። Eilantrag ዝበሃል ኣሎ። Eilantrag ማለት ቁልጡፍ Antrag፣ ብቁልጡፍ ክስራሕ ዘለዎ Eilantrag። Kindeswohlgefährdung ኢልኪ ብዝሓፀረ ግዜ ማለት እዚ ነገር ናብ ቤት ፍርዲ ክቐርብ ኣሎ Antrag ስፔሻል። ሕጂ ብAnwalt ሒዝኪ ኣብ ቁልጡፍ ግዜ ፅቡቅ፣ ተዘይኮይኑ ከማን ብዘይ Anwalt ባዕልኺ Antrag ትእትዊ ትኽእሊ ኢኺ። ሓደ ኣቦ ወይ ኣደ ኣብ Familiengericht ከማን ንበይኑ መፂኡ ክዛረብ ክእል እዩ። ኣነ ከማን ከይደ ነይረ Familiengericht ንበይኑ ተዛሪበ ሓደ ግዜ ይኸውን እዩ፣ ይሰምዑኻ እዮም። So gerecht ኣለኒ እንጂ ሕጂ ኣነ ነዚኣ ጓለይ ሕጂ ምሳይ ዘላ ኣነ ወላ እንታይ እስከ ኣቦኣ ብሂወት ኣሎ፣ ወላ ነቦኣ እንካ ሕዛ ኣነ ቤት ፍርዲ ክጣበቐ ክጎየ እየ ምበልኮ። ግን እንታይ ኢሎምኒ፣ ቤት ፍርዲ ሕጂ እንድሕር ከይድኪ ኢሎም እቶም Jugendamt ክነግረካ፣ ሕጂ እንድሕር ቤት ፍርዲ ከይድኪ ነዛ ምሳኺ ዘላ ወላ ክንወስዳ ኢና። ኣነ ከዓ ኢለዮም ውሰድዋ ከይበልኩምንስ ንዓ ክበኩም እየ ባዕለይ ኢለዮም። በርከስ ኣነ በኽሪ ጓለይ ክነግረካ ናይ ጓል 15 ዓመት ከለኹ ወሊደያ፣ ብፍቕሪ ዝመፀት ቆልዓ ናብዛ ዓለም ክነግረካ፣ ሱዳን፣ ሳሃራ፣ ሊብያ፣ ኢታሊ ሰጊራ ንጀርመን ዝኣተወት ምሳይ ጓለይ ጥራይ ዘይኮነት መሳድተይ፣ መሓዛይ፣ ist das ኩሉ ንዓይ ክነግረካ። ኣነ ብድሕሪኣ ንዓይ ትርጉም ዝበሃል የብሉ ናብራ ክነግረካ። ጓል 10 ዓመት ጓለይ እንድሕር ነብሳ ኣጥፊኣ ፅባሕ ንጎ እንታይ ትብል ነይራ ሲሃም ከይትብሉ። ኣነ ወላ ክነግረካ ሕጂ ክሕነቕ እየ፣ ወላ ሕጂ ከጥፍእ እየ። ካብ ጓለይ ገለ ኮይና ኣነ ብዚ ቤት ዝነብር ወላ ኣነ ነብሰይ ከጥፍእ ሕሸኒ። ኖ ኖ ኖ ኖ፣ ከምዚ ክትብል ይብልክን። ሕጂ ክብርቲ ሓፍቲ ኣብዚ ብዙሓት ድውሉ ኣለዉ፣ ምናልባሽ ክሕግዙኺ ስለ ዝኽእሉ እስኪ ሓደ ሓደ ሰባት ክንስሕብ ኢና። ብሓሳብ ተዛረቡ ፕሊስ፣ ኩላሃትኩም ኣብዚ ዘለኹም ከይትዛረቡ ሞራል ዝህብ ወይ ከምኡ ድማ ሓሳብ ፍልጠት ዘለኩም መፂኹም ተዛረቡ፣ ክንሕግዘኪ ኢና። ኣነ ብፍላይ ኣብ ጎኒ ሂልሁ። ከይዳ ወዚያ፣ ኦኬ። ሕማቕ ኣለ እድዋ፣ እስኪ ሰሓባ መሊስካ። ሰላም ዲኻ? ደሓን እዩ፣ እግዚኣብሔር ይመስገን። ከመይ ኣለኻ? ሰላም? እግዚኣብሔር ይመስገን። ያ ሕማቕ እዩ፣ ብጣዕሚ ፅቡቕ ከም ዝበልካዮ፣ ግን ጠበቓ እንዲ ሕጂ ንፉዕ ጠበቓ ሒዛ ክትከሶም ትኽእል እያ፣ ብጉዳም ከይዳ ሰሚዓ። ያ። ካልኣይ ከ ነታ ቆልዓ ቤና ወሲዳ ኣብ ቤና ገይራ ክትሓታ ሓቲታ ሪከርድ ትገብር ኣለዋ፣ ክትሕዝ ኣለዋ ዝኾነ ጭብጢ ብኢዳ። ጽቡቅ ኣለኻ። ሳማ ከብላ ደልየ ነይረ ወፂኣ ኣጋጣሚ ንሳ ነታ ቆልዓ ሰሓባ ሰሓባ እስኪ ሰሓባ ምናልባት ዝኾነ ሕማቕ ሂበያ ኣለኹ መፅያ። ካልእ ሰብ ኣይውስኽን እየ፣ ጓል ፖሊስ ሓደ ጥራሕ፣ ሓደ ናምፃና ከይበዝሓክን ማለተይ። እንታይ ብዙሕ ሰብ ተስፋ እዩ ዝቆርፅ ኣብርሃም ሓወይ። ከምዚ ተትኾኒ፣ ከምዚ እንድሕር ተትኾኒ ነይርኪ ገለ እዩ ዝብለካ። ናትካን ዘይናትካን እዩ ዝህብ። ናይዚ ህዝቢ እዚ ክሰምዕ ኣይደልን እየ ኣነ። ስምዕኒ ክብርቲ ሓፍተይ፣ ኣነ ዓሻ ኣይኮንኩን። ናትኪ ሓልዮት እዩ ንዓይ ዝግድሰኒ። እቲ ሰብ በብሓደ ይፈልጦም እየ። ዶክተር ዮናታን ይፈልጦ እየ፣ ብስነ ስርዓት ይዛረብ፣ ኣብ ጀርመን ኣሎ፣ ኣፍልጦ ኣለዎ። ሕጂ እቶም ዝፈልጡ ደሓን ዝኾኑ እየ በብሓደ ዘምፆም። ወላ ሓንቲ ጭንቀት ንዓኺ ወይ ጾር ኣይንገብረልክን ኢና። ኣጆኺ፣ ንሕና ኣብ ጎንኺ ኢና ዘለና፣ ክንሕግዘኪ ኢና ደሊና ዘለና። ኣነ ብወገነይ ክሕግዘኪ እየ፣ ብውሽጢ ጽሕፈልኪ ክእል እየ፣ ሃማን ደብዳበ ኣዳልየ ኩሉ ናብኡ ትእትውዮ። Beschwerde፣ Dienstaufsichtsbeschwerde፣ ደሓን ብውሽጢ ሽማ ተነጊርክኒ፣ እቲ ደብዳበ ኩሉ ብምሉኡ ሰሪሐ ወዲኤ ክሰደልኪ እየ ንዓኺ። ሽዑሲ ጥራሕ ፈሪምኪ ተመሓላልፍዮ። ባዕለይ ጽሕፈልኪ እየ። ረዲኪ ጸገም ዝበሃል የለን። ግን ሓሳብ ካብ ሰብ ተወሲድካ ሰብ ይመኽሰብ። ሕጂ ካልእ መጺኡ ሃማን ከምኡ ዓይነት ሽግር ዘለዎ ወይ ከምኡ ጸገማት ዘለዎ መጺኡ ኣብዚ ጽቡቕ ሓሳብ ትሂቡኪ ናትኪ ረብሓ እዩ። ተረዲኪ? ዶክተር ዮናታን ናባኻ እያ፣ ቁሩብ ሓሳባት ናትካ እስኪ ንሰምዕ ኣብዚ ጉዳይ። እሺ፣ ታፕታፕ ናግበርና። ቀዳይ ነገር ተረጋጊ። ሓደ ሓሪቅካ ተምፅኦ ነገር የለን። ኩሉ ግዜ ብትሕትና እዩ ዝኸውን። ሰሚዕኻ? እና ኣጆኺ ኩላትና ክንሕግዘኪ ኢና ዘለና በብዝዓቕምና ማለት እዩ። ሓሪቐ እኮ ኣይኮንኩን ዮናስ ሓወይ፣ ተስፋ እየ ቆሪፀ። ቅድሚ ወርሒ እያ ጓለይ ክሕነቕ ኢላቶም። ትማሊ ምሸት ብ5 ተሓኒቓ ምስ በሉኒ፣ ጓል 10 ዓመት ጓለይ ነብሲ ቅትለት ትፍፅምሲ፣ ያኽ እዚ ሓላል እዩ፣ ያኽ እዚ ፅድቂ እዩ፣ እዚ ገበን እዩ። መንግስቲ ጀርመን ኣብ ልዕለይ ገበን እገብር ኣሎ። ኖ፣ ፅቡቅ ኣሎ፣ እዚ ገበን እዩ። ንሕና ሕጂ ኣብ ዝሓፀረ ግዜ ከማን ክትስጉም ኣለና። ኖርማል እቲ ኣንትራክ ሎማዓንቲ ክትእትውዮ ነይሩኪ፣ ፅባሕ እቲ ኣንትራክ ትሰድዮ ኣለኪ። ኣይል ኣንትራክ። ኣብርሃም ሰላም ዶ፣ ከመይ ውዒልኩም? ተለፎነይ ሰዲደልኪ ኣለኹ ብውሽጢ። ሓፍትና እንታይ እያ ኮይና እባ ንግረኒ። ወይ ከዓ ብውሽጢ ቅድሚ ሕጂ ከም ዘጋጥመን ነረንደን ብዙሓት ብውሽጢ ረኺብናየን ተፈቲሑ እዩ ማለት እዩ። ኣብዚ ዋላ ሓንቲ ሪከርድ ገሮም ሸር ጥራይ እዮም ክብልዋ እምበር ተለፎነይ ሰዲደልኪ ኣለኹ ብውሽጢ ደውልለይ። ሓንቲ ሓፍትና ከም ዘጋጠማ ነሩ ብውሽጢ ፈቲሕናላ ሰላማ ረኺባ ኣላ ማለት እዩ። እስኽን ጓልክን ሰላም ክትረኽባ ትኾንክን ዝሓፍተይ ብውሽጢ ረኸብኒ። ናይዚ ህዝቢ ትፈልጢ ኢኺ። ወላ ሓንቲ ሪከርድ ጥራሕ ገሩ ናብ ዩቱብ ክሰቕለኪ፣ ናብ ኢንስታግራም ክሰቕለኪ፣ ናብ ፌስቡክ ሸር ክብለኪ፣ ቀዳማይ ክፋል ካልኣይ ክፋል እናበለ እምበር ኣነ ባዕለይ ብውሽጢ ተለፎን ረያ ቀዲምኪ ሕጂ ሰዲደልኪ ኣለኹ ተለፎነይ። ቅድሚ ሕጂ ንኣብርሃም እውን ክንደይ ኣጋጢሙ ወይ ኣብዚኣ ሓዘን ናይ ኣቦኡ ከማን ከይበሉ ቀዳማይ ክፋል ካልኣይ ክፋል እናበሉ ሸር ይበሉ። ኣምላኽ ይመስገን ሕጂ ግን ካብ ኩሉ ወፂኡ ኣብ ቢዝነሱ ክንደይ ሕሊፉኡ ኣብርሃም እውን ማለት እዩ። ዝሓፍተይ ኣምላኽ ይስማዕኺ ብድንግል ማርያም ይብለኪ ኣለኹ ኣነ ኣይጠልመክን። ብውሽጢ ሕጂ ፅሒፈልኪ ኣለኹ ርኸብኒ። ኣብዚ ኣለዋ ዝፈልጣ ናብ ካናዳ ካልግሪ ኣለኹ ሕጊ ዝፈልጣ ናይ ደቂ ኣንስትዮ ኩሉ ይኹን ክሕግዘኪ ተደለኺ ብሕጊ ተደለኺ ብገንዘብ ተደለኺ ብኩሉ ማለት እዩ። ኣብዚኣ ግን ይብለኪ ኣለኹ እመንኒ እመንኒ ቀዳማይ ክፋል ካልኣይ ክፋል ገሮም ሸር ክብሉኺ እምበር ወላ ርእስኺ ከናውፁ እምበር ወላ ሓንቲ። ፅባሕ ንግሆ ድማ ምስ ሓለፈልኪ ካብ ሽግር ፀበባ ምስ ወፃኺ በቲ ትነብዕዮን ትብልዮን ዘለኺ ገሮም ክላገጡልኪ። እዚ ህዝቢ ኣነ ይፈልጦ ትፈልጢ ኢኺ። እመንኒ ማለት እዩ። ብስም ድንግል ማርያም ብስም እታ ትፈትውያ ጓልኪ ክልምነኪ ካብዚኣ ውፂ ሕጂ ተለፎነይ ሰዲደልኪ ኣለኹ ንራኸብ። ሕጂ ብወሳብ ማለት እዩ። ሕጂ ከማን ረእዮ ሰዲደልኪ ኣለኹ ተለፎነይ። እዚ ህዝቢ ትፈልጢ ኢኺ ፕሊስ ማለት ብታ ትፈትውያ ጓልኪ ንዓይ እካ ቆልዑ ኣለውኒ። ካብዚኣ ውፂ ማለት እዩ ካብዛ ቲክቶክ። ፍቓደኛ ዲኺ? ሰምዐኒ ኣላ። እንታይ ድዩ መስለካ ሓፍተይ? ኣነ ንጓለይ ክብል ዋላ ዓለም ከቃፅል ይኽእል እየ። ከምቲ ዝበልክዎ መዓንቶ እየ። ንጓለይ ክብል ሲ ዝሕክምና ሙሉእ ናይ ጀርመን ከቃፅሎ ይኽእል እየ። ከቃፅለኩም እየ፣ ክቃፀል እየ ምሳኹም ኢለ። ንጓለይ ክብል ኩሉ ገፅየ እየ፣ ኩሉ ክገብር ይኽእል እየ። ፀገም የለን። ኣነ ሕጂ ክወፅእ ክረኽበካ። ኣነ እውን ክነግረክ ብዘይ ሜላ ተጠቃሚት እየ። ግን 3 ዓመት ሙሉእ ሽግረይ ዝፈልጥ የለን ክነግረካ። ደሓን፣ ደሓን። እቲ ምንታይ ይጎየ ነይረ። ሎሚ ግን ጓለይ ነብሲ ቅትለት ምስ ፈፀመት እየ ኣነ መሪርኒ በቃ። ኣነ ኣደ ከማኸ ቆልዑ ኣለውኒ፣ ቆልዑ ኣለውኒ። ንዕ ጥራይ ውፅእ ሕጂ ውፅእ እሞ ንዕ ደሓን ብውሽጢ እቲ ኩሉ ደልዮ ብውሽጢ ክንደይ መፅአን ናብዚ ቀዲሖመን ወፂአን ካብ ሽግር ወፂአን ድማ ተቀይረን ክንደይ ከራኽበካ በቃ ቻው ቻው ቻው። ዝርጉም ህዝቢ ቀድሓ ጥራይ እዩ። ዝርጉም ህዝቢ ቀዳማይ ካልኣይ ክፋል ነበለ ቀድሓ ቻው። ሕጂ ክድውለልና እየ ብወሰን። የቐንየልና ሓውና ዘለኻ ሶሪ ሰላም ዘይበልና ቻው ብርሃን። ንዓኻ ከማን ኣቦኻ ሓመድ ኣዳም ከይለበሱ እንድኦም ዝፃረፉኻ ዘዋርዱኻ ነበሩ። ሰኺርካ መፂኻስ ክንዲ ፅንዓት ይሃብካ ዝብሎ ክንደይ ክንደይ እንዲኻ ኣሕሊፍካ ክንደይ ኣሕሊፍካ። ኣምላኽ ይመስገን ኩሉ ሰጊርካዮ ናይ ቢዝነስ ኮንካ ተዓወት ቀፅል። እዛ ሓፍትና ከርክብያ ቻው ክድውለላ ሕጂ ብወሰን ባይ። ኩሉ ብፍቓድ ኣምላኽ እዩ ዝኸውን። ንሕና ምስ ኣምላኽ ክንፅጋዕ ኣለና። ኣምላኽ ኣብ መገዲ ከፍተልና እዩ። ማይ ጋድ፣ ኣነ በዚኣ እንደዛ ሜዳ ዝኽፀልኣ ጥዑ ዘላ። ሓበሻና ማለት በቲ ሓደ ፅቡቅ ኣሎ እንዲ ዝበዝሐ ክፉእ እዩ ዘሎ። ሜዳ እንድሕር ወፂኻ ተፃዋርነት ክህልወካ ኣለዎ። ሰሚኻ ወይ ከዓ ፅሉል ኮንካ ትወፅእ ኣለካ። ብሓፂሩ እዚ ከቢድ እዩ ሜዳ። ያ እዛ ጓል እኮ ተረቢሻ ኣዝዩ ሎማዓንቲ ስለ ዝተጋጠመ እዚ ጉዳይ ወይ ጓላ ስለ ዝበፅሓታ ኣብ ሆስፒታል ሎማዓንቲ ስለ ዝነበረ ብጣዕሚ ተራሲና ነይራ፣ ተረቢሻ ነይራ። ሕጂ ክወፅኣላ ደልያ ነይራ። ዳሕራይ ንዓይ ትፈልጠኒ እያ፣ ኣነ ኣብ ከምዚ ነገራት ስለ ዝነጥፍ ኣብዚ ጀርመን ተወሊደ ዓብየ ምናልባሽ ክሕግዛ ስለ ዝኽእል ከምኡ ሓሲባ ምናልባት መፂኣ። ኣጋጣሚ ነይሩ። ኣብ ናትና ሰፈር ትነብር ኣላ ሓንቲ ጓል ወሲዶምላሲ እቲኣ ቆልዓ ንስኺ ሕምምቲ ኢኺ ኣብ ኪንደርጋርተን ካብቲ ናይ ቆልዑት ከመእከብኻ ክትኣቲ ትኽእል እታ ቆልዓ ፀገም ኣለዋ ንፋሚሊና ንባ ኢሎማ ከምዚ ጓል ንጓል ዝዋሰባ ምሻላ ኣዋልድ ንዐን ሂቦማ ክህብዋ እንዳበሉ ሳኻ ጠፊኣ።